ናይቲ ካፍተርያ ሰራሕተኛ ንኽእዘዞም ኣብ ቅድሚኦም ጠጠው ኢሉ ቆላሕላሕ ይብል ኣሎ። ሮዛ ሓደ ጸገም እንተዘይገጢምዋ ናብ ሓዋ ኣብ ስርሑ መጺኣቶ ኣይትፈልጥን። ሎሚ ኣንጊሃ ናብኡ ብምምጻኣ ዝኾነቶ ነገር ንኽፈልጥ ሒዝዋ ናብ ካፍተርያ ዝኣተወ ስምዖን። ስምዖን ናይቲ ገዛ በኹሪ እዩ። ሰባት ብመንነቶም እምበር ብቐረበቶም ዘይምዝን የዋህ፣ ቅኑዕን መስተውዓልን እዩ። ስጋዕ ዓዲ ጣልያን ከይዱ ተማሂሩ እዩ። ኣቦ ሮዛ ጣልያን ካብ ዝገበረሎም ዓብዪ ውዕለታ ገይሮም ዝሓስብዎ ምዃን እንዳኣበዮም እምበር ካሕሳ ክኸፍልዎ ኩሉ ሻዕ ሓሳብ ኣለዎም። ነቲ ናይ ነቢት ፋብሪካ ኢንጂነር ንስምዖን ንኽመሃር በሪ ዝኸፈተሉ። ስምዖን ናብ ሮዛ ጥምት ኣቢሉ ዝደለኽዮ ኣዝዚ ሮዛ። ማክያቶ ኢላቶ። ኣነ ቁርሲ ከይበላዕኹ እየ ወፅየ። ኦቫ ኦል ተጋሚኖ ኢልዋ ናብ ሮዛ ጥውይ ኢሉ። ሮዛ፣ ናይ ደሓን እንታይ ኮንኪ? በለ ርግእ ኢሉ። በይን ጀሚራ በይን ክትውድእ፣ ብቤት ገርግስ ወይስ ብኢናኤል? ወይስ ክጅምር ትምህርቲ ብምቕራቡ? ነገራት ውጥም ቅልቅል እንዳበሉ ተሓዋወስዋ። መልክዕ ስምዖን ሪኣቶ ከም ዘይትፈልጥ ኮይኑ ተሰምዓ። ዝኣዘዝዎ ኣብ ቅቅድሚኦም ምስ ኣቐመጠሎም መፍትሒ ዝረኸበት መሰላ። ስምዖን ናብ ምብላዕ ኣተወ ዕድል ክህባ። ዘሎ ሓይላ ኣኻኺባ ካብ ማእኸል ንቕድሚት፣ ካብ ድሕሪት ናብ ማእኸል እንዳሓዋወሰት ብርሃነ ዝተሓወሶ ታሪኽ ኣዘንተወትሉ። ካብ ዝባና ዓብዪ ሽኽሚ ከም ዘውረደት ብነዊሑ ተንፊሳ መልሲ ስምዖን ክትረክብ ዓይኑ ዓይኑ ጠመተቶ። ክምስ ኢሉ፣ "እንታይ ጸገም ኣለዎ ሮዛ? ሰብ ክበጽሖ ዝኽእል ብምብጻሕኺ ሰብ ዝገብሮ ክትገብሪ ግድን እዩ። ስጋዕ ትደልዮ ቦታ ምሳኺ ኣለኹ፣ ከብጽሐኪ እየ። ገዛ መጽየ ባዕለይ ንስድራ ክነግረልኪ እየ። መዓዝ እዩ ዝኸይድ?" ኢልዋ። "ድሕሪ ሰለስተ መዓልቲ።" "ግርም፣ ኣብ ገዛና ናይ መፋነዊ ጌርና ኢና ነፋንዎ። ኣብቲ ናይ ዕረፍቲ እዋኑ እቲ ዝተረፈ ነገር ይግበር። እሺ?" ጸጉራ ብኢዱ ድርዝርዝ ኣቢሉ። ሮዛ ንስምዖን ኩሉ ሻዕ ህጻን ዘላ እዩ ዝመስሎ። ይናፍቓ፣ ይስስዐላ፣ ከይትፍለዮ ከይስእና። ኩሉ ነገር ዝተወድአ መሰላ። ድርኡ እውን ኩሉ ሻዕ ኣለኹልኪ ዝብላ ስምዖን እዩ። ኣብ ገዛኣ ሕንቅቕቲ እያ። ኣቦኣ ካብ ብቖልዓኣ ጀሚሩ ስጋዕ ትዓቢ ምስኦም እዮም ኣዕብዮምዋ። ሓወቦኣ ግን ኩሉ ግዜ ንገዝኦም ክወስድዋ ብዙሕ ይጽዕሩ ነይሮም። ስምዖን እንዳምጽአ ንሶም እንዳወሰዱ እንዳተቆላለቡ። ካብቲ ካፍተርያ ብታሕጓስ እያ ወጺኣ። ስምዖን ናብ ስርሑ ክኸይድ። "በሊ ሕራይ ሮዛ፣ ምሸት ክመጽእ እየ ገዛ።" ኢዳ ጨቢጡ እንዳሰሓቐ። "ኣንታ ስምዖን፣ ንሓወቦይ ብጣዕሚ እየ ፈሪሐ፣ ዋላ ነደይ" ኢላቶ። "እንታይ ከይገብሩ?" ኢልዋ። "በዓልትና ዝሓረናዮ ከይብሉ።" "ስቕ በሊ። ካነኪ ኣባያ ኖን ሞርደ። ነባሓይ ከልቢ ኣይናኸስን" ኢልዋ እንዳሰሓቐ ኸይዱ። ምስ ዳንኤል ምስ ተፈላለዩ ፎሮብያ ሓሊፎም ገዛ ታንሻ ምስ በጽሑ ከንፈሮም ነኸሱ። ክርኦም ዝነፈሰሎም እንዳመሰሎም ሜትሮ ሜትሮ እንዳሰደሩ መንገዶም ቀጸሉ ብላታ ዓንደ ማርያም። ብላታ ዓንደ ማርያም ሲኞር ብሩኖ ዝገደፈሎም ናይ መዘከርታ ካፖርት ገይሮም ካብ ርእሶም ዘይትፍለ ባርኔጣ፣ ሳርያን ጁባን ስረን ተኸዲኖም ኣብ ኢዶም ሓጻር በትሪ ሒዞም ኣብ ቅድሚኦም ንዘሎ መንገዲ ተጠቕሊሉ ክሓጽር እንዳተመነዩ ንእንዳ ሮዛ ኣምርሑ። ብላታ ዕድመኦም ሙሉእ ኣብ ደቀምሓረ ዝነበረ ናይ ጣልያናዊ ብስኩት ፋብሪካ ካብ ተራ ሰራሕተኛ ስጋዕ ናይ ሰራሕተኛ ምምሕዳር በጺሖም እዮም። እሙን እዮም። ዝኾነ ጣልያን ናብ ዓዱ ክምለስ መዘከርታ ኣቕሓ ከይገደፈሎም ኣይኸድን። ኣብ ገዝኦም ዝርከቡ ኣቑሑ ካብ ኩባያ ጀሚሩ ጣልያን ዝግልገለሎም ዝነበረ እዩ። ብላታ እውን ጣልያን ዝሓደገሎም ነገር ከም ተረፍ ዝተቐበሉ ወይ ትካቦ መሲሉ ዘይኮነ ዝስምዖምስ ክቡር ቅርሲ ብሓላፍነት ተረኪቦም ከጽንሑ ዝኽእሉ በዓል ሓደራ ካብ ሙሉእ ኤርትራ ጣልያን ብፍልጠቶም ተሓጒሱ ብዳቼ መሰሉኒ ትእዛዝ ዝተዋህቦም እዩ ዝመስሎም። ናይ ዓለም ንጉስ፣ ምዕቡል፣ ጻድቕ፣ ብሩኽ ጣልያን ጥራሕ እዩ ብናይ ብላታ ሓንጎል። ጣልያን ኣብ ኤርትራን ኢትዮጵያን ንኸይኣቱ ዝተገበረ ኲናት ድንቁርና እዩ ዝብልዎ። ናይዚ ድንቁርና መራሒ ኣሉላ ተኸታላይ ሰራዊት ዓጋመ እዮም ዝብሉ። ኤርትራ ሰጥ ለበጥ ኢላ ንጣልያን ምምሕዳራ ኣብ ውሽጢ ኣፍሪካ መፈለምታ ናይ ምዕባለ መብራህቲ ዝወልዐት ይብሉ። ብዘይከኣ ካልኦት ሃገራት ዘይማዕበላ ኤርትራ ኣፍሪካዊት ጣልያን ትመስሎም። ብኤርትራውነቶም ይኾርዑ፣ ኾሪዖም ይትብተቡ። ተተብቲቦም ንወዲ ካሊእ የናእሱን የራኽሱን። በተን ጣልያን ዝገደፈሎም ክዳን ተጀንጂኖም በቲ ሓጻር ቁመቶም ከንደር ከንደር እንዳበሉ ክኸዱ ርእሰ ብሄረ ኤርትራ ኮይኑ ይስምዖም። ብላታ ብጀካ ኤርትራን ከባቢኣን ካልኦት ሃገራት ስለ ዘይፈልጡ ኣብ ኣፍሪካ ዝማዕበለት ሃገረ ኤርትራ እዮም ዝብሉ። ሓደ ሓደ ግዜ ነስመራ ምስ ሮማ የወዳድርዋ፣ ሮማ ግን ኣይፈልጥዋን። ብላታ ኣብ መዓልቲ ካብ ዝገብርዎ መብዛሕትኡ ዝፈልጥዎም ጣልያናውያን ስም እንዳልዓሉ በብዝመደብዎን ምስጋና ምቕራብ እዩ። ኣከዳድና ዝወጾም የብሎምን። እቲ ምስጋና ካብ ክዳኖም እዩ ዝጅምር። ጁባን ስረን ምስ ተኸደኑ፣ ኣያ ስኞር ጆቫኒ፣ ሚኪኤል ምሳኻ ይኹን። ካራባታ ክኣስሩ፣ ኣየ ስኞር ኣንቶኒ፣ እዚኣ ባጽዕ ዝሃበኒ። ጫማ ክገብሩ፣ ስኞር ኣቬዶ ኣበይ ኮን ትህሉ? ካፖርት ክድርቡ፣ ማርዬ፣ ማርዬ። ብጽቡቕ ጽቡቕ፣ ብቂምቂም። ደገ ውጽእ ኢሎም ጽላል ክዝርግሑ፣ ፍንቶኔ፣ ፍንቶኔ። ንስኻ እውን ዶ እንዳዝጊ ኸድካ? ይብሉ። እዚ ናይ ሓደ መዓልቲ እዩ። ክዳን ብዝቐየሩ፣ ናይ ገዛ ኣቑሑ ብዝረኣይዎ ቁጽሪ መዓት ኣስማት ይዝርዝሩ። ፎቶኔ ብፍላይ ተወዳዳሪ የብሉን። ብላታ ሓንቲ ጥራሕ እያ ጓሎም። ንሳ እውን ንፎቶኔ ከመርዕዋ ዓቒሮም ጠብጢቦም ኣጽንሑሉ። ፎቶኔ እውን ኣየስተሓፈሮምን። ባጽዕ ከዛውራ ዓዲ ከርእያ ኢሉ ወሲዱ ኩሉ ነገር ኣርኣያ። ድሕሪ እዋን እውን ኣብ ዓርበ ረቡዕ ጸዲፉ ምስ ሞተ፣ ኤልሳ ጓሎም ሱዳን ተሰዲዳ ሃብታም ሱዳናዊ ሒዛ ትነብር ኣላ። ኤልሳ እውን ካብ ትኸይድ ተቐልቂላ ኣይትፈልጥን። እንታይ ክትገብር? ሱዳናዊ ሰብኣይ ሒዛ ጓል ብላታ። ዘይገንዘባ ገጻ ኣይዶልይን። ንሳ እውን ካብ ምስዳድ ዓዲ ኣይወዓለትን። ክንዲ ጓለይ ኢሎም ንሮዛ ስጋዕ ትዓቢ ካብ ገዝኦም ኣይፈለይዋን። ንሮዛ ዘይምነዩላ መርዓዊ የብሎምን። ሓንሳእ በዓል ፋብሪካ ጣልያናዊ፣ ደስ ዝብል መሃንዲስ እንተሪኦም መሃንዲስ፣ ሓንሳእ ብትዕቢት ዝጽበይዎ ንጉስ ኤርትራ፣ ዘዝጸበቐ ንጓል ሓዎም ሮዛ። ናይ ጣልያን ጸርፊ፣ ናይ ጣልያን ካሽን ኩሉ ከም ምርቓ እዮም ዝርእይዎ። ብላታ ላዕለዋይ ቆርበቶም ጥራሕ እዩ ተፈጥራዊ መልክዖም እምበር፣ ካልእስ ጣልያን ቀይሩ። ቋንቋኡስ፣ ኣረኣእይኡስ፣ ትዕቢት ጠቕሊሉ እዩ መሪዝዎም። ንሶም እውን በቲ ምሩዝ ኣእምሮኦም መርዛም ቃላት እንዳተፍኡ፣ ርኩስ ተግባር እንዳፈሓሩ፣ ኤልሳ ትሰደሎም ገንዘብ እንዳቆርጠሙ፣ ንሰብኣያ እንዳራኸሱ ይነብሩ። ብላታ ኣብ ጣልያን ዝሳፈርወን ኣውቶቡስ ከም ዘይሳፈሩ፣ ጣልያን ዝኣተውዎም ባራት ከም ዘይኣትዉ ይርድኦም እዩ። እዚ ግን ጎይታይን ሓሽከርን ዝነበረን ዘለን እዩ ኢሎም ቅቡል ይገብርዎ። ሓሽከርነቶም ብልህነት ይገብርዎ። ጣልያን ልዕሊ ኩሉ ወዲ ሰብ እዩ ኢሎም ይኣምኑ። ነቲ ብጣልያን ኣይግዛእን፣ መሬተይ ኣይረግጻን ኢሉ ጸረ ጣልያን ዝቃለስ ህዝቢ ትግራይ ሓሽከር ጣልያን ዘይኮነ ኣንቆልቂሎም ይርእይዎ። ሎሚ እውን ዳንኤል ኣመዓራርዩ ነታ ዓባይ ቆስሎም ቀስቀሰሎም። ሮዛ ንወዲ ዓጋመ ፈትያ። እዘን ቃላት ርእሶም እንዳዘርኦም ንኮምፖስታቶ ንኢድ የማን ገዲፎም ብእንዳባ ሓበሽ ገይሮም ናብ ገዛ ማንዳ ጥልያን ደይቦም ንእንዳ ሮዛ ቀጸሉ። ከይተፈለጦም እንዳ ሮዛ በጺሖም መጸውዒ ስልኪ ደጋጊሞም ጸቐጥዎ። ካብ ውሽጢ ኣዶ ሮዛ እንዳመጻ፣ "መን?" ኢለን። "Io sono፣ ኣነ እየ።" ብላታ ምዃኖም ኣይተጠራጠራን ኣደ ኢለተዝጉ። ጣልያንኛ እዝነን እንተቖረጽካየን ኣይሰምዓን። እታ ናይ ገዛ ናብረአን እንተዘይኮይና፣ ሓደ መጸ ሓደ ኣተወ ኣይግድሰንን። ብላታ ጣልያንኛ ስለ ዘብዝሑ እንታይ ከም ዝብሉ ኣይርድአንን። ብላታ ንሓዎም መምህራ ከይበልወን ኣይወዓሉን። "ከዓ መጽዩ" ኢለን ክፍት ምስ ኣበላ፣ ብላታ ጠቢቦም ንውሽጢ ኣተዉ። ኣብ ደገ ጠጠው ኢለን ረኣየኦም። "ወይለከ ማርያም ኣስመራ፣ ሎምስ እንታይ ድዩ ረኺብዎ?" ኢለን ሰዓብኦም። "ናበይ ከይዱ?" ኢሎም እውን ዓይኖም ኣፍጢጦም። "ንግሆ ምስ ወጸ እዩ፣ እንታይ ኮንካ ዲኻ?" በልኦም። "ኣንፎማ ዜኒ ሒዘሉ መጽየ ወረ።" "እንታይ ሒዝካሉ መጺኻ?" ናብ ኢዶም እንዳጠመታ። "ስቱፒድ፣ ዓሻ።" ከንፈሮም ነኺሶም ጠመትወን። ኣስዕብ ኣቢሎም፣ "ፖቮርማኔ፣ ናበይ ድያ ኸይዳ እታ ከልቢ? እንታይ ከዓ ገይራትካ? ንገረኒ፣ እንታይ እያ ገይራ?" "Non io so። ዘይሰምዐካ ዘረባ ኣይትዛረብ። እንታይ ገይራትካ?" "ካፒሪ፣ ዓጋመ ፈትያ፣ ዓጋመ።" ናብ ላዕሊ ጠሚቶም። "ኣንቲ ኪዳነ ቃላ፣ ብጠጠወይ ዚግ ተርእይኒ?" ንየማንን ጸጋምን ተጻፍዑ። ኣደ ኢለተዝጉ ኩሉ ነገር ደንጸወን። ናብ ደገ ክወጹ ክብሉ፣ "ቁሩብ እያ ተጸበይ፣ ንሱ ክመጽእ እዩ። ንሳ እውን ሎሚ እያ ወጺኣ፣ ንባዕላ ሓሚማ ዘላ፣ እንታይ ገበረትካ?" "ሶርዶ፣ ስኮረኛ፣ እንታይ ምጽባይ፣ ጠቕሊለ ክመጽእ እንድየ።" ኢሎምወን ክወጹ ናብ በሪ ከዱ። መዓዝ ኢኻ ትመጽእ? ኾፍ እንዳ በል። Dopodomani፣ ድሕሪ ጽባሕ። መዓስ? Giovedì። ሃተውተው። እንታይ ኢኻ ትብል? Matto ኢሎምወን። ኣብ ኣፍ ደገ ካንሸሎ ጠጠው ኢለን ረኣየኦም። እንዳሰደሩ እንዳሰደሩ ጽርግ።